بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ሩቅያ ሸርዕያ ኣብ ትሕቲ ዝብል ኣርእስቲ ሎሚ እውን ከምኡ ሒዝናልኩም ቀሪብና ኣለና። ኣብ ዝሓለፈ ግዜ ብዛዕባ ብፍላይ ድማ ኣብ መንጎ ሰብኣይን ሰበይትን ዘሎ ከመይ እዩ ኢልና ክንርኢ ፈቲና ነርና። ግን እዚ መደብ እዚ ብተኸታታሊ ናይቲ ዝሓለፈ ግዜ ዝተዛረብናዮ ብዛዕባ ናይ ስሕር ጉዳይ፣ ናይ ዓይኒ፣ ናይ ሓሰድ ዝብል፣ ሕጂ ሓምሻይ ክፋል፣ ዕላጅ፣ እንታይ ዕላጁ ንዝብል ኢና በፂሕና ዘለና ማለት እዩ። ምሳና እውን ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈቱ። ያ መርሓበን። ኣህለ ወሳህላ፣ ኣላህ ይሰልመክ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ እንዳበልና፣ ብተኸታታሊ ሎሚ ሓምሻይ መደብና እዩ ማለት እዩ፣ ወይ ከዓ ሓምሻይ ክፋል እዩ። ብፍላይ ኣብቲ ናይ ዕላጅ ዝብል ኢና ኣቲና ዘለና። ኣብ ዝሓለፈ ግዜ ብዛዕባ ዝሓለፈት ሰሙን ማለት እዩ፣ ኣቡ ሓኒፋ፣ ጽቡቕ፣ ብዛዕባ ናይ ሰብኣይን ሰበይትን ገሊጽካልና ነርካ። እቲ ኣብ መንጎ ዝርከብ ነገራት፣ ኣብ ዘጋጥሞም ጉዳያት ማለት እዩ። ብፍላይ ድማ ኣበይና በጺሕና ነርና፣ ገለገለ ሰባት ሃንደበታዊ ዝኾነ ነገር የጋጥሞም። እዚ ሃንደበታዊ እዚ ንነዊሕ ግዜ፣ ንነዊሕ ዓመታት፣ ንነዊሕ፣ ማለት ብሓደ ጸኒሖም ሲ፣ ከም ሰብኣይን ሰበይትን ግን ሃንደበት ዝቕየሩ ሰባት ኣለዉ። ሕጂ እቲ ሃንደበት ምቕያር ድዩ ምስቲ ናይ ዓይኒ ሓሰድ ገለ ዘተሓሕዞ ዘሎ? እዚ ብሓደ ወገን ክረኣይ ይኽእል ማለት እዩ። ምናልባት እዞም ሰባት እዚኦም እውን ዘይምስምማዕ፣ ሓደ ሓደ ጉዳያት ድዩ ተረኺቡ ክኸውን ይኽእል ኣብቲ ገዛ ዝብል እውን፣ እዚ እውን ብሓደ ወገን ክንሪኦ ግባእ ማለት እዩ። ምእንታን ንምፍላይ ክጥዕመና ማለት እዩ ነቲ ጉዳይ። ስለዚ ሃንደበት ዝቕየሩ ሰባት፣ መጨረሻ እውን ትማሊ ዝሓለፈት ግዜ እንታይ ኢልካና ነርካ ኣቡ ሓኒፋ፣ ሓደ ነገር ኮይኖም ኣለዉ ዝብል እውን ኣሎ ማለት እዩ። እንድሕር ሃንደበት ተቐይሮም ሲ፣ something happen ማለት እዩ። ሓደ ነገር ሲ ተፈጢሩ ኣሎ፣ ሓደ ነገር ኮይኖም ኣለዉ። እንታይ እዮም ኮይኖም ዘለዉ ንኽንብል፣ እንሻኣላህ ሎም መዓልቲ ኣብኡ ኣቲና፣ እዚ ሃንደበታዊ ምቕያር ኣብ ሰብኣይን ሰበይትን እንታይ እዩ እቲ ጸገሙ? الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ወዲ ተባዕታይ ከምኡ ድማ እታ ጓል ኣንስተይቲ፣ ሰብኣይ ሰበይቲ ክምርዓዉ እንከለዉ፣ ንሳቶም ኣብ ሓዳር ክኣትዉ እንከለዉ፣ ብዙሕ ዕላማታት ኣለዎም ኣብዚ መደብ እዚ። ቅድም ቀዳድም ነቲ ወዲ ተባዕታይ ብዙሕ ነገራት ዝጎድሎ ኣሎ ኣብ ህይወቱ። ኢላ ብሓዳር ምስ ኣተወ፣ ምስ ተመርዓወ ደኣሉ እዚ ጉድለት እዚ ዘማልእ፣ ከምኡ ድማ እቲ ሙሉእ ዝኾነ ቅሳነቱን ደስትኡን ዝረክብ ማለት እዩ። እዚ ሱነት ልሓያ ረብል ዓለሚን ስብሓነ ወተዓላ ነዞም ደቂ ሰባት እዚኦም ኣብዛ ዓለም እዚኣ ከምፅኦም ከሎ ንዓበይቲ ዕላማታት ኢሉ ስለ ረብል ዓለሚን ስብሓነ ወተዓላ ዘምፅኦም ክቕፅል እዚ ወለዶ እዚ ረብል ዓለሚን ስብሓነ ወተዓላ ሓደ ካብቲ ተፈታውን ተደላይን ዓይነት ናይ ሙቻቴ ወይ ድማ ያኒ ስምዒት ረብል ዓለሚን ስብሓነ ወተዓላ ኣብ ክልቲኦም ፈጢሩ ማለት እዩ። እቲ ሓዳር እኮ ዓብይ ሓላፍነት እዩ። ነዛ ነገር እዚኣ ረብል ዓለሚን ስብሓነ ወተዓላ ኣባና ኣይገበራን ነይሩ ተትኸውን፣ እዚ ተደላይነት እዚ፣ እዚ ናይ ተፈጥራዊ ተደላይነት እዚ፣ እዚ ጉድለት እዚ ኣብዛ ሓዳር ትበሃል ጉዳይ ኣይገበረን ነይሩ ተትኸውን ረብል ዓለሚን ስብሓነ ወተዓላ፣ ማለት ሲ እቲ ወዲ ተባዕታይ ኢላ ምስ ጓል ኣንስተይቲ ተዘይኮይኑ ዝማላእ እምበረይ፣ ኣብኡ ከሎ ክነብር ይኽእል እዩ ብዘይ እዚ ስምዒት እዚ ዝበሃል እንድሕር ኮይኑ ነዛ ሓዳር ዝበሃል ዝኣትዋ ሰብ ኣይምረኸብካን ማለት እዩ። እንድሕር ደኣ ሓላፍነት እዚ ምስኡ ዝመፅእ ዓብዪ ኣሎ ኖ ንሓንሳብ ስብሓንላ ዝሸግረካ ገለ እዚ ኢታት ሲ መን እዩ ምተሰክሞ ወይ ድማ መን እዩ ምኣተዎ? ላ እቲ ወዲ ተባዕታይ ወላ እታ ጓል ኣንስተይቲ። ሓታ እታ ጓል ኣንስተይቲ እኮ ብወገና ያኒ ስብሓን ትረኽቦ ኣብቲ ፅቕጠት ናይ ናብራ ገለ። ግን እዚታት ኩሉ ትፃወሮ ንምንታይ? ለኣኑ እቲ ቅሳነትን እቲ ህድኣትን እቲ ርግኣትን እቲ ደስታ ጠይብ ንዓና ዝጎድለና ዘሎ ሲ ኢላ በዚ ተዘይኮይኑ ብካልእ ክመላእ ዝከኣል ስለ ዘይኮነ ረብል ዓለሚን ስብሓን ወተዓላ እዛ ሱና እዚኣ ኣብዚ ዓለም እዚ ገይርዋ ምስ ወዲ ተባዕታይ ምስ ጓል ኣንስተይቲ ማለት እዩ። ስለዚስ ንሕና ነቲ ረብል ዓለሚን ስብሓን ወተዓላ ዝበሎ ኣብ ቁርኣን ቀራረት ያኒ ሰከን፣ ስኩን፣ ጥማእኒና፣ ህድኣት፣ ርግኣት፣ ቅሳነት፣ ሰዓዳ፣ ደስታ፣ ከምኡ ድማ ሓደ ሰብሲ ስብሓንላህ እዚ ኩሉ ሓሳባቱ ዝብተኖ ኣብ ሓዳር ከይኣትው እንከሎ ኣይፈልጥን እዩ ንሱ ያኒ እንታይ እዩ ደልዩ ዘሎ ገለ ማለት ይሽገር ይርበሽ የብል ገለ። ግን ኣብቲ ሓዳር ምስ ኣተወ ኸላስ እቲ ሓዳር ንባዕሉ ጠይብ ነቲ ኩሉ ኣተሓሳስብኡ ነቲ ኣጠማምታ ናቱ ናይ ዝመፅእ ዘሎ ያኒ እዋን ይውግኖ ማለት እዩ ናብ ሓደ ሸነኽ። ጠይብ እዚኣ ያኒ ዓባይ ነጥቢ ኣብ ህይወትና ማለት እዩ። ደቂ ተባዕትዮ፣ ደቂ ኣንስትዮ፣ ሰብኡት ኣንስቲ ኣብዚኣ ምስ ኣተወ ሓደ ሰብ ኸላስ ካብ ሕጂ ንንዮ እታ ናይ መጻኢ ዘሎ ያኒ ዝደልዮ ናቱ እንታይ ክኾን ኣሎ ማለት እዩ። ካብዚኣ ጀሚራ በቃ ብሩህ ክኾነሉ ኣሎ። ብሓንሳብ ኮይኖም እቲ ሰብኣይን እታ ሰበይትን ጠይብ ከመይ እዮም ክኸውን ደልዮሞ ዘለዎ እዚ ሓዳር እዚ ብሓንሳብ መዲቦም ኸላስ ናብኡ ገጾም ይኸዱ ማለት እዩ። ሕጂ ኸላስ እዚ ኩሉ ራብሻ ዝነበሮ፣ እዚ ኩሉ ቅልውልው ዘብሎ ዝነበረ፣ ነዚ ሰብ እዚ እንታይ ይደሊ እንታይ ዘይደሊ ክውስን ከብል ዘይክእል ዝነበረ ኸላስ ሕጂ ካብዛ ሓዳር እዚኣ እትው ካብ ዝብሉ ጠይብ እዚ እንታይ ኮይኑ ኣሎ ማለት እዩ? ብሩህ ኮይኑ ኣሎ ማለት እዩ። ብኸምኡ ዝኣክል እዚ ሓዳር እዚ ዓቢ ኣድላይ ዝኾነ ስጉምቲ ኣብ ህይወት ናይ ወዲ ሰብ እዩ። እቲ ሙሉእ ዝኾነ ጉድለት ዘይብሉ ያኒ ወዲ ተባዕታይ ሕማም ዘይብሉ ጠይብ በቃ እንሳን ሰዊ፣ እንሳን ሙዕተድል፣ እንሳን ሙተዋዝን ያኒ ምሻለካ ከምዚ ዝኣመሰለ ሰብ ናይ ግድን እዛ ሓዳር እዚኣ ከምቲ እቶም ካልኦት ዝርእይዋ ንሱ እውን እንታይ ዝበሃል ያኒ ትበርሃሉ እዛ ነገር እዚኣ። ፈዚኣ ኣድላይት ዝኾነት ነጥቢ ኣቲና ናብቲ ሓዳር። ጠብዓን እቲ ወዲ ተባዕታይ ጠይብ ኣብ መብዛሕትኡ ግዜ፣ ኣብ ኩሉ ኣይኮነን ግን ኣብ መብዛሕትኡ ነታቱ ያኒ ንዕኡ ተመሳስልን ንዕኡ ያኒ ትኾኑ እዩ ዝመርጽ። ከምኡ እታ ድማ እታ ጓል ኣንስተይቲ ብዙሓት ኣለዉ ደቂ ተባዕትዮ መጺኦም ወይ ድማ ብዙሓት ኣለዉ ሰብኡት ዝሓቱና ንመርዓ ግን ደኣ ኸኒ ነቲ ምስኣ ዝመሳሰልን ጠይብ ንዓኣ ዝኾና ትመርጽ ማለት እዩ። እዚኦም ክልተ እዚኣቶም ናብዛ ሓዳር እዚኣ ክኣትዉ እንከሎ ተሰማሚዖም እዮም ዝኣትዉ። ጠይብ ተሰማሚዖም ክኣትዉ እንከሎ ናይ ግድንሲ ብዝወሓደ ወላ ፍቕሪ እንደ ደኣ ኣሎ ኣብ መንጎኦም ወላ ተዘይበልናሲ ስኒት ኣሎ፣ ኣብቲ ፈለማ ድልየት ኣሎ ማለት እዩ። ሕጂ እዚኢታት ኣብታ ሓዳር ምስ ኣተው ጠይብ እንታይ እንዳማዕበለ ኸይድ እቲ ናይ ብሓቂ መሓባ፣ እቲ ናይ ብሓቂ ፍቕሪ፣ እቲ ዕሽራ ዘምፅኦ ፍቕሪ እዩ። እቲ ናይ ካልእ ስምዒት ዘምፅኦ ኣይኮነን። መልክዓ ደስ ኢልዎ፣ ኣካይዳኣ ደስ ኢልዎ፣ ብዛዕባኣ ሰባት ዝዛረቡ ዘለዉ ደስ ኢልዎ ኣፍቂርዋ ወይ ድማ ንሳ ያኒ ሙምኪን ከምኡ ድማ ንሳ ስብሓንላህ እቲ ጠባዩ ብገለ ኣፍቂራቶ። እዚ ፍቕሪ እዚ ቅድሚ ሓዳር ዝመፅእን እቲ ፍቕሪ ድሕሪ ሓዳር ዝመፅእ ወይ ድማ ሓዳር ምስ ኣተኻ ዝመፅእ ነንበይኑ እዩ። ኣደም ንሓንሳብ እቲ ፍቕሪ ቅድሚ ሓዳር ዝነበረ ይምዕብል፣ ይድልድል፣ ይቕፅል። ንሓንሳብ ይደክም፣ ጠይብ ንሓንሳብ ይልሕልሕ፣ ይጠፍእ። ለኣኑ እቲ ቅድሚ እዚኦም ክልተ እዚኣቶም ኣብ ትሕቲ ያኒ ኣብ ሓደ ገዛ ገና ከይኣተዉ እንከሎ ዝነበሮም ኣጠማምታን ኣረኣእያን ስምዒትን ልክዕ እዚኣቶም ብሓንሳብ ክነብሩ ምስ ጀመሩ ዝመፅእ ንሓንሳብ ግርጭትን ንሓንሳብ ምስሕሓብ። ጠይብ እዚ ከይኣተዎ እንከሎ ዝነበረ ፍቕሪ እዚ ምስ ኣተዎ ጠይብ ዝቕፅልን ወይ ድማ ያኒ ዝድልድልን ሓደ ኣይኮነን። ፈትን ፈትዳር ምስ ኣተዉ ክልቲኦም ጠይብ ሽዑ ዝመጽእ ፈተና ነዚ ሓዳር እዚ እምበኣርከስ ንሓንሳብ ዘደልድሎ ዘበርትዖ ወይ ድማ ንሓንሳብ የድክሞ ማለት እዩ። ነቲ እንታይ ዝበሃል ማለት እዩ፣ ነቲ ሓዳር ኣብቲ እንታይ ዝበሃል ኣብቲ ምስምማዕን ዘይምስምማዕ ማለት እዩ። ግን ንሕና ኤቨሬጅ እቲ ማእከላዊ ዘሎ ነጥቢ ወሲድና ኩሎም ሰብ ሓዳር ኣብ ሓዳር ምስ ኣተዉ طيب ተፃወርነት ዝበሃል ኣሎ፣ ሸለል ምባል ዝበሃል ኣሎ። ናብ ኩሉ ይኮንካን ንስኻ ትጥምትን ከምዚኣ ኢላትኒ፣ ከምዚኣ ገይራ፣ ከምዚ ኢላ ኢልካ ኣይኮንካን። طيب ወላ ንሳ እታ ጓል ኣንስተይቲ ድማ ከምኡ ኣይኮነትን። እታ ጓል ኣንስተይቲ እውን طيب ከምኡ ኢላ ኣይኮነትን ብለካ ዝተብሎ ትኸዶ እቲ ጉዳያትን እቲ ጠባያትን ማለት እዩ። ፈበዚ ዝኣክል እቲ ንሓንሳብ ኣብ ማእከል ሓዳር ዝመፅእ ንሓንሳብ ናይ ፍልይ ዝበለ ዓይነት ናይ ጠባይ ንሳ ድያ ከምዚ ኢላ ንሳ ድዩ እዚ ሸለል እናበልካ طيب ፈንሳቶም طبعا ድሕሪ ነዊሕ ምኻዶም ኣብቲ ውሽጢ ሓዳር ብዙሕ ዝመሃርዎ ኣለዉ ብዛዕባ ናይ ጠባያ፣ ንሳ ድማ ብዛዕባ ናይ ጠባዩ። ፈትቕበሎን ዘይትቕበሎን ነገራት ኣለዎ። ግን ነቲ ዘይትቕበሎ ሸለል እንዳበለት በቲ ትቕበሎ እንዳረኣየት ናይቲ ኢታት ትኸይድ ማለት እዩ። እታ ሰበይቲ ከምኡ ድማ እቲ ሰብኣይ ማለት እዩ። ሕጂ ከምኡ ኢሎም እንዳኸዱ እንከለዉ ሰብኣይን እዛ ሰበይትን ደሓኑ እንከለዉ ፈጅኣ እዚ ሰብኣይ ተቐይሩ። طيب ኦኬ ንሕና 5 ዓመት ጌርና፣ 10 ዓመት ጌርና ኣብዛ ሓዳር፣ ወላ ንዓመት 2 ዓመት ዝኸውን ጌርና ንበሎ ሕጂ ኣብዛ ሓዳር እዚ ፈጅኣተን እዚ ነገር እዚ ሓድሽ ቅድሚ ሕጂ ዘይተራእየ ዝነበረ ጠባይን ቅድሚ ሕጂ ዘይነበረ ተግባር ክገብር ምስ ትሪኦ እታ ሰበይቲ ትግረም። እንታይ ደኣ ኣሎ እዚ? ብለካሲ ዘይኳራረዩ የለውን። ሓዳር ሓዳር እዩ። ኣሎ ንሓንሳብ ትኹሪ፣ ኣሎ ሓንሳብ ስብሓንላህ ትሕጎስ፣ ትስሕቕ ተብል ኣሎ ድማ። እዚ ጠቢዓ ናይ ሓዳር የለን ኣብዚ ዓለም እዚ ክልተ ሰባት طيب ኣብ ሙሉእ እቲ ህይወቶም ሲ ብጀካ ብሰላምን ብጀካ ብሰሓቕን ገድመታት ዘሕልፍዎ ዘለዉ የለን። ጠቢዓ ናይ ወዲ ሰብ። ከምኡ ድማ እታ ጓል ኣንስተይቲ ኣብቲ ናይ ወርሓዊ ናይ ኣዴታታ ዝመፅኣ ትቕየር ተብል ገለመታት። ሰብኣይ ኣብቲ ፈለማ እንታይ ደኣ ኣላ እዚኣ ግን ጨርጨር ትብል ዘላ ገለመታት፣ ዳሕራይ ግን ይለምድ። ዳኢ ሰብ ይምዕድዎ የብልዎ ገለመታት ክርዳእ ይብል ማለት እዩ። ፍትን ይርድኦ። እተን ደቂ ኣንስትዮ ኣለዎ ሓደ እዋን ሲ ስብሓንላህ ኣይኮነን ዶ ነቲ ከባቢአን ዘሎ ሰብኣይ ዶ ደቀን ዶ ሓታ ነተን ነፍሰን ነታ ነፍሳ እውን ክትፃወሮ ዘይትኽእል እዋን መፃ ነታ ጓል ኣንስተይቲ ብውሽጢ። እዚ ብኢዳ ኣይኮነን፣ ጠባይ ኣይኮነን። እዚ ሓደ ነገር ናይ ባዮሎጂካል ዓይነት ናይ ለውጢ ኣብ ወርሒ ወርሒ ዝመፅእ ነቲ ናታ ዘሎ ሆርሞናት ገለ ምስ ኣበሎ፣ ስብሓንላህ ምስ ነቓነቖ ገለመታት ንሳ ተውፅኦ ዓይነት ናይ ጠባያት እቲ ሰብኣይ ይመሃሮ፣ ይፈልጦ፣ ይርድኦ። ፈብዚ ሸለል እናበለ ንሱ ነው ይሄ ደኣ እንታይ ደኣ ገለ እንዳበለ ገለ ምሻለካ ሸለል ኢሉ ሕልፎ ገለ ከምኡ እንዳበለ እቲ ሓዳር ይኸይድ ማለት እዩ። ስለዚ ሓዳር የለን ኣብ ኩሉ እዋናትካ ሰሓቕን ኣብ ኩሉ እዋናትካ ሰላምን ሰለል እንዳበለ ዝኸይድ ሓዳር ኣብ ኩሉ እዋናቱ የለን። ኣሎ እዋን ቁሩብ ትለይ ትሰሓሓብ ገለ፣ እዚ ጠቢዓ እዩ። ግን ፈጅኣተን ኣበት ለውጢ ክመፅእ እንከሎ ያፍታ ጓል ኣንስተይቲ ያእማ ኣብቲ ወዲ ተባዕታይ ግን ወላ ሕጂ እቲ ሰብኣይ እንድሕር ኮይኑ طيب ዝፈትው ዝነበረ ደቁ ዝፈትው ገዝኡ ዝፈትው ቀልጢፉ መፅእ ካብ ስራሕ ምሻለካ ህንጠይ ክሳብ ገዛ ዝበፅሕ ገለ ፈጅኣተን ንገዛ ምእታው ገለ መታት የብሎ። ስብሓንላህ በቃ ነፍሱ ዕብስ የብሎ፣ ዕግት ይብል፣ ይፀልእ። طيب ኣብቲ ከባቢ ናይ ገዛ ገለ ክበፅሕ እንከሎ መሊሱ ተወሲኹ ዝኢታት ነገር የብሎ ንዕኡ ቁርብቲ ለይኖ የባሳጭዎ። ሕጂ ካብ መሓባ ናብ ኩርህ፣ ካብ ፍቕሪ ናብ ኣንጻሩ ጽልኢ። طيب ሰብ እዚ ተገዳሲ ዝነበረ ኸላስ ኣይግደስን ኣሎ። ስሕቕ ዘብል ገለ ዝነበረ ኸላስ ሕጂ ዕብስ ምስ በለ ከብል ከማን ኣይደልን ኣሎ። ብለካስ ክዛተ፣ ክዛረብ፣ ከብል፣ ክዋጋዕ ምስታ ሰበይቲ ገለመታት። طيب ድንጉ ኢሉ መፅእ፣ ኣብ ገዛ ኣትዩ ምክን ተደሪሩ ኸላስ ኪዱ ድቅስ፣ ምስታ ሰበይትስ ክዛረብን ከብልን ገለመታት ስብሓንላ ኣይፍትንን ገለ። እዚ ለውጢ እዚ ካብ መሓባ ናብ ኩርህ፣ ካብ ፍቕሪ ናብ ጽልኢ፣ ካብ ስብሓንላ ሰሓቕ ዝፈቱ ዝነበረ ሰብ ኸላስ ዕብስ ምስ በለ ክዛረብ ኣይደልይን፣ ኮርነፍነፍ ይብል ገለ። በቃ፣ ያኒ፣ ገጹ ክጽውግ ገለ ክትሪኦ እንከላ እታ ሰበይቲ፣ ሓታ የንጸርጽር ገለ እንድሕር ኢላቶ፣ ዝኾነ ነገር እንድሕር ደኣ ንሳ ኢላቶ ገለ መታት የንጸርጽር። ብኣንጻሩ ድማ እታ ሰበይቲ ከምኡ ክትከውን ትኽእል። እዚ ዝኣመሰለ ዓይነት ናይ ለውጢ ብሓንሳብ እንተ ደኣ ርኢናዮ፣ ማለት እዚ ቀሰይ እንዳበለ ዝመጽእ ኣይኮነን። እዚ ኣደምሶን እዚኣቶም መብዛሕትኡ እዋን ሃንደበታዊ ኣይሰማምዑን ዝመጽእ። እዮም። ሃንደበታዊ ዝመጽእ። እዚኢታት ዓቢ ምልክት እዩ ንዓና። እንታይ ስለ ዝኾነ እዩ? ሓደ ነገር ኣሎ ኣብዚ። እዚ ኖርማል ኣይኮነን። ጠይብ፣ ላ ተጸሊሉ ወላ እንታይ ዝባ ክትብሎ ይትኽእል ኢኻ። ንስኻ ምምክን ናይ ሓንጎል ጭንቂ ገለ መታት ካይከውን ገለ ካይትብል፣ እሱ ኖርማል ኣቡ ሓኒፋ፣ ይሰርሕ፣ እዚ ይወፍር ሰብ። ኣቡ ሓኒፋ፣ እዚ ይፈልጥዎ ዶ ገለ ገለ ሰባት ነዚ ጉዳይ ሕጂ፣ ንሕናስ ኣብዛ ዓዲ ከምዚኣ ከይድና ነርና፣ ካብኣ ንኔው እዩ ከምዚ ኮይንና፣ ከምዚ ዓይነት ዝበሃል ነገራት ኣሎ፣ ኖ? ስለዚ ምናልባት እቶም ሰባት እውን ነዚ ተቐይራት እዚ ወይ ነዚ ለውጢ እዚ ንብሎ ዘለና ስኒ ይፈልጥዎ ክኾኑ እዮም ዝብል ተኣምሽም ኣሎ። ምናልባት ገሊኦም እንድዒ ንፈልጥ ንብሉ፣ ግን መብዛሕትኦም ይብሉ፣ ሓንቲ መዓልቲ ናብ ከምዚኣ ዓዲ ከይድና ነርና፣ ካብኣ ንኔውሲ ከምዚ ኮይንና፣ ቅድም ከምዚ ነርና፣ እዚ ቆልዓ እዚ ምስ ተወልደ ከምኡ ኮይንና፣ እዚ ከምዚ ዝተፈላለዩ ነገራት ከይዘስ የምፁልካ እቲ መበገሲ ማለት እዩ። ሕጂ ኩሉ ከምዚ ዓይነት ሃንደበታዊ መበገሲ እሳቶም እውን ይርድኦም ኣሎ ማለት ድዩ? እዚ እንታይ ዝበሃል እዩ? ከመይ ኢና ንብሎ ማለት ኢንቪታብል። እዚ፣ ያኒ፣ ኮለል ኢሎም፣ ኮለል ኢሎም ድሓር እኮ ክትስምዖም እያ ከብዱ እዮም። ግን ካብ ተመክሮ ናተይ ዝፈለጥዎ ወይ ድማ ዝወሰድክዎ ኣደምሶን፣ እዚኦም፣ እዚ ሰብኣይ ነዛ ሰበይትን እዚኣን ኣብ መንጎኦም ስኒትን ፍቕርን ኣሎ እንድሕር ኮይኑ፣ ጠይብ፣ ፍዕለን። ለኣኑ ኣለውና በቲ ሓደ ሸነኽ ኣደምሶን ኣብ ጫፍ ዘለዎ ኩሉ ግዜ እታ ሰበይቲ ኣስናፍ እያ። ምሽ ኣለካ ጽቡቕ ብሰላም ይነብሩ፣ ግን ንሳ ጠቢዓ ናታ ኮርናፍ እያ። ማለት ሲ ንእሽተይ ነገር እያ ንዓኣ ዘድልያ፣ ንሳ ገንጨርጨር ክትብል፣ ክተብል፣ ክትሓርቕ ገለ። ከምዚኣ ዝኣመሰለት ሰበይቲ ኣይክርድኣን እዩ። ኣብ ምንታይ እያ ትኣቱ ዘላ ማለት እዩ? ኣብታ ሙሽኪላ። ጠብዓን ኩሉ ግዜ እንታይ ኣለና ኣደምሶን፣ እቲ ለባም ዝኾነ ሰብ እንተ ደኣ ሓደ ነገር፣ ሓደጋ ገለመታት ተጓኒፍዎ፣ እሳ ኣይኮነት ንዓኣ ተተሓሳስቦ። እሳ ኣይኮነት ኣብታ ሓደጋን ኣብታ ሽግርን ተጓጢማትና ዘላ ኣይኮና ንሕና ንሓስብ። ግን ኣብቲ መፍትሒ፣ እዛ ነገር እዚኣ ኮይና፣ እዚ መንደቕ እዚ ፈሪሱ፣ ያኒ ዓንዩ፣ ኻላስ እንታይ እሞ? ኣነ ውይ ዓንዩ ዝገራ ክንደይ ግዜ፣ እዚ ካልኣይ ግዜ እኮ እዩ ከም ዝገረ ነገር፣ እሳ ናብታ ሙሽኪላ ንጥምት፣ ናብታ ሙሽኪላ ትጥንኩር። እቲ ለባም ዝኾነ ሰብ ግን ንዓ ሓሊፍዋ ኮይኑ እንድዩ እዚ፣ ኻላስ ተወዲኡ እኮ እዩ፣ ዝተፈጺሙ እዚ ነገር ኮይኑ። ናብኡ ዘተሓሳስብ እንታይ ነገር ኣለኒ? ጠይብ፣ እንታይ ደኣ ኣለይ ኣነ ዝሓስብ ማለት እዩ? ጠይብ፣ እቲ መውፅኢ፣ እቲ መፍትሒ። ጠይብ፣ ምስኡ እውን መፂኡ ካልኣይ ግዜ እዚ ነገር ንኻይድገም ንሕና ክንወስዶ ዝግብኣና፣ ያኒ፣ ስጉምትታት ገለ። እዚታት ኩሉ ምስ ምንታይ መፅእ ማለት እዩ? እታ ሙሽኪላ ንባዕላ ኣይተተሓሳስበካ። ግን ውፅእ ኢልካ ካብኣ እንታይ እዩ? እንታይ እዩ መፍትሒ? እንታይ እዩ መውፅኢ ካብዚኣ? ከምኡ ድማ ፅባሕ ንግሆ ተደጊማ እዛ ነገር እዚኣ ንኻይትብል፣ ንኻይትወቅዕ፣ ንኻይትኸውን ድማ እንታይ ኢና፣ እንታይ ስጉምትታት ክንወስድ ኣለና? ሕራይ፣ ሕጂ ኣለዋ ደቂ ኣንስትዮ፣ ኣለዉ ድማ ደቂ ተባዕትዮ፣ ንእሽተይ ነገር እዩ ዘድልዮ ንሱ፣ ንሰሙን ዝኸውን ሓሪቑ ቢሉ ገለመታት ከብል። ፈትሳ ትሳቐይ፣ እዛ ሰበይቲ እዚኣ ትሳቐይ፣ ድሕሪ ክልተ ሰለስተ መዓልቲ ከይዳ ትስዕሞ ተብሎ ገለመታት ኣይተሓዘለይ፣ ገለመታት ሓራስ የብል ማለት እዩ። ናብ ስብእነቱ ምለስ ገለመታት ሕራይ፣ ጠይብ፣ ኦኬ። ሕጂ ከምዚ ዝኣመሰለ ኣይክስምዖን እዩ፣ ከምዚ እንድሕር ደኣ ኮይኑ ማለት እዩ። ተረዲኣትካ ኣላ፣ ያኒ ኣደምሶን? እዋ። ኣለዉ ገሊኦም፣ ጠይብ፣ ኣሳሰን ኣብ እንታይ እዩ ዝበሃል ዘለዉ ማለት እዩ፣ ኣብ ጫፍ ኣለዉ። ሕጂ ኩሉ ግዜ ንሳቶም እንታይ እዩ ዘተሓሳስቦ? እታ ሙሽኪላ። ጠይብ፣ ከምዚኣቶም ዝኣመሰሉ ነዊሕ ወስደሎም። ክትርድኦም እያ ሓንቲ መዓልቲ፣ ግን ደኣ ክወድ ነዊሕ ዘሎ። ገና ኣለዉ ካልኦት ለባማት፣ ኩሉ ግዜ ሓደ ነገር እንድሕር ደኣ ተጓኒፉ፣ ኩሉ ግዜ ትኽ ኢሎም፣ ጥር ኢሎም ናብ እንታይ እዮም ዝሓስቡ ማለት እዩ? እንታይ፣ ካብ ምንታይ ኮን ይኸውን እዚ? ምሳሌ ኣደምሶን። ኦኬ፣ ትማሊ ኣኼባ ነይሩ፣ ኣነን ደቀይን ገለመታት ያኒ፣ ኦኬ፣ ሰበይተይን ኬድና ማለት እዩ። ጽባሒቱ ዶም ደቀይ፣ ወይ ሓደ ካብኣቶም ተምላስ ሒዝዎ ገለመታት፣ ያኺ፣ እዚ ቆልዓ እዚ ንኣርባዕተ፣ ሓሙሽተ፣ ሽዱሽተ ወርሒ ዝኸውን ደሓን እዩ፣ ብሰላም ቀንዩ፣ ሓንቲ ነገር ኣይነበሮን። ጠይብ፣ ኣብ ሓደ ውራይ ኣምሲና ንጽባሒቱ ሓደ ነገር ኮይኑ። ጠይብ፣ እታ ቀዳመይቲ ነገር ኣነ ክተተሓሳስበኒ ዝግብኣ ዓይኒ፣ ዓይነ ሰብ። ገሊኦም ኣለዉ፣ ሕጂ ንስኻትኩም ድማ ስቕ ኢልኩም ጥር ኢልኩም ከምዚታት ገለመታት። ላ፣ ንሕና ኣመንቲ ኢና። ንሕና ንኣምን ኢና። ንሕና በቲ ኢማን ናትና ስለ ንኸይድ፣ ስምዓዮ ረሱሉላሂ ሰለላሁ ዐለይሂ ወሰለም ክብል እንከሎ ኢሉ፣ "ኣልዓይኑ ሓቅ፣ ዓይኒ ሰብ ሓቂ እዩ።" ጠይብ፣ እዚ ስቕ ኢልካ እንታይ እዩ ዝበሃል ኣይኮነን፣ ሃጠው ቀጠው ኣይኮነን። ቀዳማይ ነገር። ካልኣይ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ኩሉ ዙ ኒዕመትን መሕሱድ። ረብል ዓለሚን ስብሓነ ወተዓላ ኒዕማ ዝሃቦ ትፍለጥ ኢኻ ንስኻ ተሓሳዳይ ከም ምዃኑ። ሳልሳይ ድማ ሊኩሊ ኒዕመትን ሓስድ፣ ነናተን እተን ኒዕማ ረብል ዓለሚን ስብሓነ ወተዓላ ሂቡካ ዘሎ ንዓኣተን ዝጥምተን ሰብ ኣይሰኣንን እዩ ኣሎ። ጠይብ፣ ራብዓይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣክሰሩ መን የሙቱ ምን ኡመቲ ሚነል ዓይን፣ መብዛሕቶም፣ ጠይብ፣ ካብዞም ህዝበይ፣ ስብሓንላህ፣ ኣብ ሞት ዘብፅሖም ዓይኒ ሰብ እዩ። መብዛሕትኡ፣ ያዕኒ 51፣ ብዝወሓደ ሲ 51 ካብ 100 ሰብ ዝመውት ብሰንኪ ዓይኒ ሰብ እዩ። ብሰንኪ ዓይኒ ሰብ። ሙምክን ኣብተን 49 ዘለዋ፣ ሙምክን መኪና ተጓኒፁ፣ ማይ ተሰርኒቑ፣ ተዓንቂፉ፣ ተቢሉ፣ ሓሚሙ፣ ከምዚ ኮይኑ፣ ገለመታት ዝመውት ኣሎ። እዚኣቶም 49፣ ያዕኒ ካብ 100። 51 ካብ 100 ኢሎምና ረሱሉላሂ ሰለላሁ ዐለይሂ ወሰለም። ጠይብ፣ ዓይኒ ሰብ እዩ። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ለው ካነ ሸይኡን ሳቢቁን ልቀደር ለሰበቀቱ ልዓይን። ሓደ ነገር ሲ ቅድሚ እዋኑ፣ ሓደ ነገር ቅድሚ እዋኑ ክመጽእ ዘኽእሎ ነገር ኣሎ እንድሕር ኮይኑ፣ ኢላ እቲ ብዓይኒ ሰብቲ ዘይኮኑ ብኻልእ ክመጽእ ዝኽእል ነገር የለን። ጠብዓን ቅድሚ እዋኑ ዝመጽእ ነገር የለን። ኩሉ፣ ያዕኒ፣ ረብል ዓለሚን ስብሓነ ወተዓላ ወቀደረ ኩለ ሸይን ተቅዲር። ረብል ዓለሚን ስብሓነ ወተዓላ ንኩሉ ነናቱ ቀደርን ነናቱ ዘመንን ነናቱ እዋንን ምኽንያቱን ገለመታት ገይሩሉ ኣሎ። ግን ሓደ ነገር ሲ ቅድሚ እዋኑ፣ ቅድሚ እቲ ተሓንጢጡሉ ዘሎ፣ ቅድሚ እቲ ረብል ዓለሚን ደልይዎ ዘሎ ከምጽኦ ዝኽእል ነገር እንተ ደኣ ኣሎ ኮይኑ ሲ፣ እዚኣ ብዓይኒ ሰብቲ ዘይኮን ብኻልእ ኣይመጸትን። ዓይኒ ሓቂ እዩ። ፍታ ቀዳመይቲ ነገር ተተሓሳስበኒ ኣነ እምበኣርከስ እዞም ኣቆልዑት እዚኣቶም፣ ጠይብ፣ እንታይ ደኣ ኾን ክኸውን? መን እዩ? ኣላሁ ኣዕለም። ኣብኡ ይኮንኩን ኣነ ዘጠራጥር። ግን ደኣ ኸኒ ሓደ ካብዞም፣ ያ እማ ኣነ፣ ያ እማ ሰበይቲ፣ ያ እማ፣ ያዕኒ፣ ካብዞም ደቂ፣ ጠይብ፣ ያዕኒ፣ ሓሚሞም ሓዲሮም፣ ድሕሪ እታ ውራይ ንሕና ዘምሰናላ፣ ዓይኒ ሰብ፣ ኻላስ፣ ሕጂ ናበይ ኣቱ ኣለኹ ማለት እዩ። እንታይ እዩ እቲ ፈውሲ ናይቲ ዓይኒ ሰብ? ቁርኣን እንድዩ። ኣብ ቁርኣንን ኣብ ገለን እንታይ ዝበሃል ነበር ማለት እዩ። ጠይብ፣ እዚኣታ። ሕጂ ከምኡ ድማ ኣብዚ ንሕና ንዛረበሉ ዘለና፣ ጠይብ፣ ይስምዖም ዶ ኾን ይኸውን? ጠይብ፣ እዚኣቶም እንተ ደኣ ለባማት እንተ ደኣ ኮይኖም፣ ምስታ ዲኖም፣ ምስታ ሸርዓቶም፣ ምስታ ሸሪዓ ናቶም፣ ምስቲ ረብል ዓለሚን ስብሓነ ወተዓላ ሂብዎም ዘሎ፣ ያዕኒ፣ ሓበሬታት እዚኣቶም ኩሉ ግዜ ዝኸዱ እንድሕር ኮይኖም፣ እዚ ኣብ ቅድሚ ዓይኖም ዝገብርዎ ሰባት እንድሕር ኮይኖም፣ እዛ ነገር እዚኣ ኣይትጠፍኦምን እያ። ኣክንዲ ድሕሪ ኮለል ኢሎም እዚ ነገር እዚ ምስ ሰበለ፣ ያዕኒ ምስ ተሰመረ ውሽጢ፣ ምስ መረተ፣ ድሕሪ ክንደይ ዝፈልጥዎ፣ ላ፣ እታ ኣብቲ ፈለማ ምፈለጥዎ እዞም ሰባት እዚኣቶም እንተ ደኣ ጎራሓት እንድሕር ኮይኖም፣ እዚ ንሕና ንብሎ ዘለና፣ እዚ ኩሉ ግዜ ኣብ ቅድሚ ዓይኖም ዘቐምጥዎ እንድሕር ኮይኖም፣ ወይ ድማ ኣብዚ ቅድሚ ዓይኖም ዝገብርዎ እንድሕር ኮይኖም። ስብሓን፣ መገሻ ገሽና፣ ድሕሪ መገሻ ክንደይ ተቐይሩ። ጠይብ፣ ሪኣ ኣለኻ? እዎ፣ ሓደ ሓደ ነገር ዝሰማዕናዮ ነገራት ክህሉ ይኽእል እዩ። ኣይ፣ ንስኻትኩም ድማ ከምኣ ኢልኩም ኩሉ ግዜ እንዳሰሓቕኩም ከለመታት፣ እዋይ፣ ንስኻትኩም ክልተ ሲ፣ ዋይ፣ ንስኻ ሲ፣ እዋ፣ ካልእ ሰበይቲ ንዓኻ ትኾነካ ኣይምረኸብካን። እዚኣ እስኺ እባ ተዓዊትኪ፣ እዚታት ኩሉ፣ እዚ እቲ ንሕና ንብሎ ዓይኒ ሰብ። ኮመንት ሰብ፣ ዋይ፣ ከመይ ጽቡቕ ኣለኻ ለንቅነ፣ ከምዚ ኣለኻ ገለመታት ክብለካ፣ እዚ እቲ ዓይኒ ሰብ፣ ካልእ ኣይኮነን። ብዓይኒ ጠሚቶሞ ዝመጽእ ነገር ኣይኮነን። እቲ ሰብ ዝብሎ ኣብ ከምዚታት ዝኣመሰለ። ከምኡ ድማ ኣብቶም ሰብ ሓዳር። እወይ፣ እስተንሲ ኩሉ ግዜ እንዳሰሓቑ እንዳበሉ ገለመታት። ያዕኒ፣ ረብል ዓለሚን ኣይፍለዮ እቲ ሰሓቕና፣ ብጽሑፍ እቲ ከይመጽእ ዶ፣ ደስታና። ሸኽ ኣቡ ሓኒፋ? ጠብዓን። ማለት ሓደ ሰብ ንሓንሳብ እኮ ዓይኒ ጽሒፍልካ ሰብ ከምዚ ከምዚ ኢሉ፣ ብጽሕፈት መጺካ ንዓኻ፣ ያዕኒ፣ እታ ብዓይኒ ንሱ ዝብላ ረኺብካ ስኒ ብጽሑፍ ገይሩ ሰዲድዋ ንበሎ። ባ፣ ንስኻ ከምዚ፣ ንስኻ ከምዚ ኢልካ፣ ንኣብነት። هل هي تحسب عين؟ ዓይን፣ ኦፍ ኮርስ፣ ዓይኒ ሰብ፣ ኣደምሶን ንሓንሳብ። ጠይብ፣ ንበሎ ሕጂ፣ ያዕኒ ሓደ ዕውር፣ ያዕኒ፣ ስብሓንላህ፣ ያዕኒ፣ ዓይን ከሪም ዲና ንብሎ ንሕና፣ ዓይኒ ስውር ገለ ዘይርኢ ኣይርኢ። እሱ ንሓንሳብ ስብሓንላህ፣ ያዕኒ፣ ዘውፅኦ ሓሳዳ ካብቶም ብዓይኖም ዝጥምቱ ሰባት ዝኸፍአን ዝገደደን። ናይ ግድን ብዓይኒ ዘይረኣኻ ኣይኮነን፣ ወይ ብመልሓስካ ተዛረብከሉ ኣይኮነን ኣደምሶን። ንሓደ ሰብ ኣይርእን እዩ፣ ግን ሓደ ነገር ገልፅሉ። ዋይ፣ እዛ ላም ናይ ኮስተ ክትሰብሕ፣ ዋ፣ ዋ፣ ክንዲ ምንታይ ትኸውን? ግጃፍ። ሕጂ ንሱ ክንዲ ምንታይ ኢሎሞ ኣይግምትን፣ ላኒ ዝረኣዮ ነገር የለን። ብምንታይ ገይሩ ክመዝኖ እዩ? ግን ደኣ ኸኒ ንማለት እዩ እሱ ዝብል ዘሎ። ክንዲ ምንታይ ትኸውን? ሕጂ ክንዲ እዚ ትኸውን? እዋ፣ ኸላስ። እዛ እዋ ኢልዋ፣ ዝዋ ኢልዋ። መዓኑ ንሱ ዓይን ከሪም ኣይርእን እዩ። ጠይብ፣ ግን እዋ፣ ኣይ፣ ገለ ኢሉ፣ ኸላስ፣ እዚኣ እታ ዓይኒ ሰብ ማለት እዩ። ናይ ግድን ኣይኮነን ብዓይኒ ዝረኣዮ ወይ ብዓይንኻ እዩ እንታይ ዝበሃል እቲ ሓሳብ ዝመፅእ። ንሓንሳብ ድማ ሓደ ሰብ ሓደ ነገር ዓጂብዎ ግን ኣብ ውሽጡ ዓቢኡ ኣይተዛረበሉን ኣደምሶን። ብኸምኡ እንዲ ደኣ ረብል ዓለሚን ስብሓነ ወተዓላ ንዓና ኣጠንቂቑና፣ ወላ ተሓሰዱ። ጠይብ፣ ወላ፣ ያኒ፣ እዚ ሓደ ሰብሲ ረብል ዓለሚን ስብሓነ ወተዓላ ንኻልኦት ሂብዎም ዘሎ ነታ ነፍሱ ክትምነያስ እንሻለካ፣ ያኒ፣ ረብል ዓለሚን ስብሓነ ወተዓላ ደይኮነን ዝህብ። ፈረብል ዓለሚን ለምኖ። እንታይ ኣለካ ነቶም ካልኦት ሰባት ዘለዎም ያኒ ትጥምትን ተብል ናብኡ ትትኩር። መን ድዩ ንሳቶም? أم تحسدون الناس على ما آتاهم الله من فضله. ኣይወ፣ ነዓም። ያኒ እዚ ፈضል እዚ ረብል ዓለሚን ስብሓነ ወተዓላ እኮ ይህብዎ። ንምንታይ ኣለካ ንዓኻ እንታይ ዝበሃል ተብሎ? ነዞም ሰባት እዚኣቶም ትሕስዶም። ላላ፣ ሕስድ እዩ ዘለኹ። ኣብ ልብኻ ዘሎ ክትፈልጦ ኣይትኽእልን ኢኻ። ጠይብ፣ እስኻን ረብል ዓለሚን ስብሓነ ወተዓላ ደኣ ለምን እምበረይ፣ ከምዚታት ዝኣመሰለ ሕማም ኣብ ልብኻ ናይ ከኣትወካ እምበረይ፣ እታ ጉዳይ ናይ ልብኻ እንታይ እዩ ዘለዋ፣ እንታይ እዩ ዘለዋን ኣብ ብዙሕ፣ ያኒ፣ ኩነታት ንስኻ ትፈልጦ ኣይትኽእልን ኢኻ። ንስኻ ግን ተተዓወዝ ኢለላህ ስብሓነ ወተዓላ። ጠይብ፣ ረብል ዓለሚን ትልምኖ ከም ዝኣመሰለ ሕማማት ከይኣትወካ፣ ከይብለካ ግን እምበረይ፣ ጠይብ፣ እስኻ ኣብ ኣካላትካ ዘሎ ኣብ ደገ ገለ ኣብ ኢድካ ዶ ኣብ ገለ ክትሪኦ ትኽእል ኢኻ፣ ዝኣመሰለ ቁስሊ ኣሎ፣ ገለ መታት ኣሎ። እዚ ብውሽጢ ዘሎ ኣይትፈልጥን ኢኻ ንስኻ እንታይ ኣለካ እንታይ ይብልካን። ከምኡ ድማ እቲ ናይ ልቢ ድማ ዝገደደ። ጠይብ፣ ኣለካ ሓሳድ ዲኻ ንስኻ? ሓሳድ ኣይኮንካን። ሙምክን ከምኡ ትብል፣ ላላ፣ ኣስተግፊሩላህ፣ ኣነ ሓሳድ የብለይን። ትምነዮ ዘለኻ ክትዛረበሉ ዘለኻ። ከምዚ ኢኻ ንስኻ ትትምነ፣ ሓሳዳ ዘይብልካ፣ ንደቂ ሰባት ኸይር ተብለሎም ገለመታት። ከምኡ ዝኣመሰሉ ብዙሓት ሰባት ኣለዉ፣ ካብኣቶም ክትከውን ትኽእል ኢኻ። ግን ደኣ ኸኒ ንስኻ ላ ተድዒሃ ሊነፍሰክ። ከም ዘለኒ ትበል፣ ኣይሕስድን እየ ኣነ። ላ፣ እስኻ ትብል፣ ኣስኣል ኣላህ ስብሓነ ወተዓላ ንበሪአኒ። ካብ ከምዚታት ዝኣመሰለስ ናጻ ግበረኒ ረብል ዓለሚን ስብሓነ ወተዓላ። ካልኦት ክጥምትን ንኻልኦት ክሕስድን ሕማቕ ሕማም እንታይ ኣለኒ ኣብዚታት ዝኣቱ? እዚ ነገር እዚ፣ ጠይብ፣ ረብል ዓለሚን ካብኡ ከድሕነካ ደኣ ንስኻ ኩሉ ግዜ ለምኖ እምበረይ፣ ኣብኡ በጺሐ እየ ኣይትበል። ኣብኡ እንታይ ኣለካ? ያኒ ንስኻ መን ምስ ኮንካ ኢኻ ንስኻ ነዛ ነገር እዚኣሲ፣ ያኒ ከምዚ ተኣማሚንካስ የብለይን፣ ሓሳድ ንሰብ ኣይሓስድን እየ፣ ገለ መታት ኣነስ ንኻልእ ሰባት ኸይር ትምነየሎም ደኣ እምበር፣ ለምኖ ንረብል ዓለሚን ስብሓነ ወተዓላ ከምዚኣቶም ዝኣመሰሉ ሰባት እንተኽትከውን። ላ ተደዒሃ፣ ንስኻ ከም ዘለኒ ትበል፣ ኣነ ከምዚ እየ ኣይትበል። እዚ ነገር እዚ፣ ጠይብ፣ ክትፈልጦ ኣይትኽእል ኢኻ ንስኻ ማለት እዩ። እዚ ናይ ውሽጣዊ ነገር እዚ፣ ስብሓንላህ፣ ያኒ፣ ከቢድ ነገር እዩ። ስለዚ ሲ ንሓንሳብ እኮ ወላ ትዕወር፣ ንሓንሳብ እኮ ወላ ሓደ ሰብ ከይተዛረበ ኣደምሶን ምሽ ጽሒፍዎ፣ ጸሓፎ ደኣ ማሻ ኣላህ በል። ጠይብ፣ ብኸምኡ ኢና ንሕና ኩሉ ግዜ፣ ጠይብ፣ ያኒ ማሻ ኣላህ ንብል። ኣው ድማ እታ ቅንዕቲ ዝኾነት ድማ ተባረከላህ። ጠይብ፣ ኣላሁመ ባርክ፣ ኣላሁመ ባርክ፣ ኣላሁመ ባርክ። ንሓደ ነገር ከምዚኣ ኮይኑ፣ ኣላሁመ ባርክ፣ ያኒ ኣላሁመ ባርክ ለሁ። ወድሕኖ ካብዛ ዓይኒ ናተይ። ካብ ቅድሚ ካልኦት ሙምክን ኣነ ነቲ ወደይ፣ ነታ ሰበይተይ፣ እታ ሰበይቲ እቲ ወዲ ነቦታቱ፣ ነቦኡ ነዲኡን ወለዱ። ጠይብ፣ ሓደ ሰብ ነቲ ገንዘቡ፣ ሃብቱ ባዕሉ ክሕስዶ ክእል እዩ። ወለውላ ኢዝ ደኸልተ ጀነተከ ቁልተ ማሻ ኣላህ። ያኒ፣ ጠይብ፣ ኣብታ ናትካ እንታይ ዝበሃል ኣቲኻ፣ ምስ ኣተኻሲ፣ ያኒ፣ ማሻ ኣላህ ኢልካ ነርካ ተትኸውን፣ ኢልካ ነርካ ተትኸውን። ጠይብ፣ እዚ መድሓነ ካብዚ እንታይ ዝበሃል። ግን ቀዳማይ ነገር፣ ከምቲ ዝብልዎ እቶም ዓረብ ክምስሉ እንከለዉ፣ ማ የሕሱድ ልማል ኢላ ኣስሓቡ። ያኒ፣ ሓደ ነገር እኮ ዝሕስዶ ቅድሚ ካልኦት እቶም ወናታት እዮም። ያኒ፣ ደቅኻ ትሪኦም እንከለኻ፣ ዋእ፣ ምስቶም ካልኦት ትረኣኣዮም ንስኻ ነቶም ደቅኻ። ጠይብ፣ ቆልዑ ናይ ኮስተስ ዓፋፋት፣ ጅልገድገድ ዝብሉ ገለመታት፣ ዋይ፣ ትረኣዮም እዞም ደቀይ፣ ማሻኣላህ፣ ገለመታት፣ ገለ። እሳ ሕጂ ቅድሚ እቶም ካልኦት ነቶም ደቅኻ ባዕልኻ። ንስኻ ነታ ነፍስኻ ክትሪኣ እንከለኻ ኣብ መስትያት ገለመታት፣ ጠይብ፣ ረብል ዓለሚን እዚ ዲንና ፖዚቲቭ ከም ምዃኑ እሞ ረኣዮ ኣደምሶን። ስብሓንላህ፣ ዲን ዓጂብ። ያኒ፣ ስብሓንላህ፣ ነታ ነፍስኻ ኣብ መስትያት ክትሪኣ እንከለኻ ኣሎ ዱዓ ትብሎ። ጠይብ፣ ኣላሁመ ከማ ሓሰንተ ኸልቂ ፈሓስን ኹሉቂ። ኣንታ ረብል ዓለሚን፣ ከምዚ ጽቡቕ ጌርካ፣ ያኒ፣ ከምዚ ጌርካ ዝፈጠርካኒሲ፣ ጠይብ፣ ያኒ፣ እዚ ኩሉ፣ ያኒ፣ ቅርጺ ዝሃብካኒ ገለስ፣ ኣንታ ረብል ዓለሚን፣ ከምኡ ድማ ነቲ ጠባይ ድማ ኣጸባብቐለይ። እቲ ጠባይ ረብል ዓለሚን እንተ ደኣ ዘይሓጊዙካ፣ ንስኻ ተጸባብቖ ኣይትኽእልን ኢኻ፣ ክጽብቐልካ ኣይክእልን እዩ። ግን እቲ ገጽካ ንስኻ ኣይኮንካን ንስኻ ትውስኖ፣ ከመይ ኢኻ ትኸውን፣ ከመይ ኣብዚታት ዘእትወካ ነገር የለን። እዚኣ ኸልቃ እዚኣ ረብል ዓለሚን ስብሓነ ወተዓላ ሂቡካ። ጠይብ፣ ፈንስኻ ተመስግኖ ንረብል ዓለሚን ስብሓነ ወተዓላ። ከምኡ ድማ እቶም ሰባት ንኣሕዋቶም፣ ንዕሩኽቶም፣ ያዕኒ ዝማዶም ገለ ክሪእዎም ከሎሲ ኩሉ ግዜ ኼር ክትምለዩሎም እምበረይ፣ ያዕኒ፣ ሓደ ሰብ ካይፈለጠሲ ስብሓን ኣላህ ትመልቆ ትኸውን ነው፣ እቲ ሓሳዳ ወዚ ጠቢዓ ናይ ወዲ ሰብ እዩ። ነስኣል ኣላህ ስብሓነ ወተዓላ ኣን ዩሰልመና ምን ዛሊክ። ኣሚን፣ ኣሚን። ኣቡ ሓኒፋ፣ ምናልባት ማዚልና ኣብታ ሰብኣይን ሰበይትን ሃንደበታዊ ለውጢ ኣብ መንጎኦም ክርከብ ከሎ እንታይ እዩ ንዝብል እዩ። ሎም መዓልቲ መሰጋገሪ ይብልና። ግን፣ እንታይ ኣላትና? ሕቶ ኣለዋ እሞ ምናልባት ምዚ ፍልይ ዝበለ ሕቶ እዩ። ምዚ ዘራኽብ ነገር የብሉን፣ ግን፣ ንሰማዕትና ብዘይሓቱ ስለ ዘለዉ፣ ንዓእቶም ንምምላስ፣ እወ፣ እግሪ መንገድና ማለት እዩ። ሓንቲ እታ ናይ መጀመርያ እንታይ እያ ትብል? ብስሚላህ ኢልካ ዘይምብላዕሲ፣ ዘንቢ ኣለዎ ድዩ? ብስሚላህ ኢሉ ኣይበልዕን፣ ግን ሀል ዕንዲ ኢስም ወላ እንታይ ይብል ኣሎ? ላ፣ ለይሰ ዓለይሂ ዘንብ። ያኒ እዚ፣ ካብቲ ሙስተሓባት፣ ካብቲ ጽቡቕ ጠባያት ደኣ ኣሎ እምበር፣ ኣብ ዘንቢ ዘብጽሕ የብሉን። ግን እስኻ ብስሚላህ ክትብል እንከለኻ ሓደ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ እቲ ሸይጣን ምሳኻ ኣይበልዕን እዩ። ወዚ ነገር እዚ ጠብዓን፣ ያኒ ኣምር ገይቢ። ያኒ ሓደ ሰብ ክላገጽ ኣብዚ ብእንታይ ዝበሃል ክርኢ ይብሉን። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ሓደ ሰብ ኣብ ክበልዕ እንከሎ እንድሕር ደኣ ብስሚላህ ኢሉ ሸይጣን፣ ኻላስ ተኾሊፉ ማለት እዩ፣ ምሳኻ ክበልዕ ኣይክእልን እዩ። ቀዳመይቲ። እታ ካልኣይቲ፣ ብስሚላህ ክትብል ከለኻ፣ እታ ብስሚላህ ተጥልቡ ልበረካ ሚን ኣላህ ስብሓነ ወተዓላ። ሊኣኑ እታ ባእ ኣብ እንታይ እዩ ዝበሃል ዘላ፣ ኣብቲ ናይ መጀመርታ ዘላ ማለት እዩ። ብስሚላህ። ሕጂ እዛ ባእ እንድሕር ኣልጊስና፣ እስሙላህ ራሕማን ራሒም። ግን እታ ባእ ትኣቱ ንክልተ፣ ያኒ፣ ነጥብታት። ቀዳመይቲ፣ ጠለቡ ልእስቲዓና ሚን ኣላህ። ሓገዝ ክትደሊ ካብ ረብል ዓለሚን ስብሓነ ወተዓላ፣ ሓደ ነገር ክተልዕል፣ ክትህብ፣ ክትወስድ፣ ክትብል እንከለኻ ንስኻ፣ ጠይብ፣ እዚ ነገር እዚ እንተ ደኣ ረብል ዓለሚን ስብሓነ ወተዓላ ዘይሓጊዙካ፣ እንተ ደኣ ረብል ዓለሚን ዓቕሚ እንድሕር ደኣ ዘይሂቡካ፣ እዚኢታት ክትፍጽሞ ኣይትኽእልን ኢኻ ብፍጹም። ብኸምኡ ዝኣክል ንሓንሳብ ንኣላህ ስብሓነ ወተዓላ ክንልምኖ እንከለና፣ ክሕግዘና፣ ሓገዝ ክንሓቶ እንከለና፣ ብስሚላህ ንብል ማለት እዩ። እታ ባእ፣ ጠይብ፣ ባብ ልልእስቲዓና ወይ ባእ ልልበረካ። ክትበልዕ እንከለኻ ገለ፣ ጠይብ፣ እንታይ ክትብል ዘለኻ? ኣንታ ረብል ዓለሚን፣ እዚ መግቢ እዚ ዝበልዖ ዘለኹ እዚ ሙባረክ ግበሮ፣ በረካ እትወሉ፣ ምእንታይ ክጠቕመኒ ንዓይ። ሪኢኻ ኣለኻ? ጠቓሚ ንክኸውን፣ ጥዕና ንክኾነኒ። ለኣኑ እዚ ዝበልዖ ዘለኻ እዚ፣ ክንደይ እንታይ ዝበሃል፣ ሕማማትን ጉድኣትን ከምጽኣልካ ክእል እዩ። ግን እስኻ ንረብል ዓለሚን ስብሓነ ወተዓላ ኣክንዲ ናብ ዘይደልዮ ዝኸይድሲ ናብቲ ዝጠቕመንን፣ ያኒ፣ ግበሮ ኢኻ ክትብሎ እንከለኻ ንረብል ዓለሚን እታ ባእ ኢኻ ትሓቶ ዘለኻ ማለት እዩ። ብስሚላህ። ከምኡ ድማ ካብቲ ረብል ዓለሚን ስብሓነ ወተዓላ ዝፈትዎ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ጠይብ፣ ኢነ ላሃ ዩሕቡ ኣን ዩሕመደ ማ በይነ ሉቅመቲ ወሉቅማ። ረብል ዓለሚን ስብሓነ ወተዓላ ካብቲ ዝፈትዎ ያኒ ንስኻ ክትውድሶ፣ ክተመስግኖ እንዳበላዕካ እንከለኻ፣ ኣይኮነን ዶ ብስሚላህ ኢልካ ክትጅምር፣ እንዳበላዕካ እንከለኻ ረብል ዓለሚን ዝፈትዎ ኣብዛ ነገር እዚኣ ንስኻ እንድሕር ደኣ ትግደስ እንድሕር ኮንካ፣ እንታይ እዩ ዘሐጉሶ ንረብል ዓለሚን ስብሓነ ወተዓላ? ኣብ መንጎ ኩላሶን ኩላሶን ረብል ዓለሚን ኣብ መንጎአን ክተመስግኖ ፈቱ። ንስኻ እንዳበላዕካ እንከለኻ ኮሊስካ፣ ኦኬ፣ ኣልሓምዱሊላህ፣ ረቢ ረዚቁኒ፣ ብክእለት ኣይኮነን። ክንደይ ሰባት እዚ ካባይ ዝበለጹ ናብ ረብል ዓለሚን ዝያዳ ካባይ ዝቐረቡ ዓለም፣ ግን ደኣ ኸኒ ወላሂ ገሊኦም ኣለዉ ካብ ጓሓፍ ዝበልዑ፣ ገሊኦም ኣለዉ ሰለስተ ኣርባዕተ መዓልቲ ስብሓን ካይበላዑ ዝቕንዩ። ወላሂ፣ ወላሂ የብሎምን፣ ኻልስ የብሎምን። ሰለስተ ኣርባዕተ መዓልቲ፣ ጠይብ፣ ሓንቲ ያኒ ኩላሶ ካይረኸቡ ዘብሉ ዝነብሩ ሰባት ኣለዉ። ኣነ ረብል ዓለሚን ሰቲሩኒ፣ ጠይብ፣ ገዛ እነብር ኣለኹ፣ ጽቡቅ ክዳን እንዳተኸደንኩ፣ ጠይብ፣ ያኒ ኣብ ዝደለኽዎ መግቢ ደልየ በልዕ፣ ረብል ዓለሚን ከመስግኖ ይግብኦ እዩ። መን ይሂቡኒ እዚ? ነቲኣቶም ከመን ይኸሊእዎም? ረብል ዓለሚን ስብሓን ወተዓላ ንዓይ ነቲኣቶም ኸሊእዎም። ጠይብ፣ ሊሕክማ ኣለዎ ሓደ፣ ያኒ፣ ምስጢራዊ ነገር ረብል ዓለሚን ስብሓን ወተዓላ ዝፈልጦ ብሰንኩ እዩ። ግን እዚኣቶም እንተ ደኣ ኣሚኖም ሰብሪ ዝገብሩ እንድሕር ኮይኖም፣ ካብቲ ዝበለጸ፣ ያኒ፣ ሃባትም ኣብዚ ዓለም እዚ ዝረኸብዎ ረብል ዓለሚን ስብሓን ወተዓላ ይህቦም ኣብ ኣኺራ። ከምኡ ድማ እቲ ሓደ ሰብ ሂብዎ ዘሎ ረብል ዓለሚን ስብሓን ወተዓላ ድማ ንሕክማ እዩ ረብል ዓለሚን ሂብዎ። ንሓደ ምስጢራዊ ነገር እዩ ረብል ዓለሚን ስብሓን ወተዓላ ሂብዎ። ነቲ ኸሊእዎ ዘሎ ሂብዎ ነይሩ እንተኾን ሙምኪን ንሱ ምከፈረ ብሰንኪ ናይቲ ምሃቡ። ነዚ ሂብዎ ዘሎ ኸሊእዎ ነይሩ እንተኾን ድማ ረብል ዓለሚን ስብሓን ወተዓላ ብሰንኪ ናይቲ፣ ያኒ፣ ሽግር እቲ ድማ ሙምኪን ምከፈረ። ፈረብል ዓለሚን ነዚ ሂብዎ፣ ነዚ ከሊእዎ ንሱ ፈልጥ ረብል ዓለሚን ስብሓን ወተዓላ ንመን እዩ ዝህብን ንመን እዩ ዝኸልእን። እዚታት ኩሉ ጠይብ ንሓደ ፈትዩ ንሓደ ጸሊኡ ማለት ኣይኮነን፣ ግን ነዚኣቶም ብምሃብ ይፍትኖም ኣሎ፣ ነቲኣ ድማ ብምኽላእ ይፍትኖም ኣሎ። ሕጂ ረብል ዓለሚን ስብሓን ወተዓላ ዝፈትዎ ሲ ካብቲ ያኒ ተፈታዊ ዝኾነ ረብል ዓለሚን ስብሓን ወተዓላ ሓደ ሰብ እንዳበልዐ እንከሎ ሲ ጠይብ ኣብ መንጎ ኩላሶም ኩላሶም ሲ ከመስግኖ ንረብል ዓለሚን፣ ወለኢን ሸከርቱም ለኣዚደነኩም፣ ተመስጊንካኒ ድማ ክውስኸካ ዘለኹ ብለካ ረብል ዓለሚን ስብሓን ወተዓላ። ስለዚ ሲ እዛ ነገር እዚኣ ክዝከር ኣለዎ ያኒ እቲ ኣስላማይ። ጠይብ እዚ ነገር እዚ ዝፍትዎ ስለ ዝኾነ ረብል ዓለሚን ስብሓን ወተዓላ ካብቲ ሙስተሓባት ረብል ዓለሚን ስብሓን ወተዓላ ዝፈትዎ እንተ ደኣ ሞሊቓቶ ኣብ ሓደ እንዳበልዐ እንከሎ እንድሕር ደኣ ረሲዕዎ ኣብቲ መጀመርታ ሹሪዐ ለና ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ ሓታ ኣብቲ መጀመርታ እንድሕር ረሲዕካ ዳርጋ ኣብቲ መጨረስታ እንድሕር ደኣ በጺሕካ ንስኻ ኢሎም ያኒ ብስሚላሂ ኣወሊሂ ወኣኺሪሂ፣ ብስሚላህ ኣክንዲ እቲ ኣብቲ ቀዳማይ ዝበላዕክዎን ከምኡ ድማ ኣብቲ ናይ መጨረስታ በጺሐዮ ዘለኹ ኢልካ ድማ ነዛ ነገር እዚኣ ድማ ክትተክኣ ትኽእል ኢኻ ኢሎምና ረሱሉላሂ ሰለላሁ ዐለይሂ ወሰለም። ስለዚ እንተዘኪርካ ክትጥንቀቐሉ ኣለዎ። እንተዘኪርካ ኣብቲ ወላ መጨረስታ ጠይብ ኸላስ ኣብዚ በጺሐ ገለመታት ኣይትበል ኢኻ። ግን ደኣ ንሽዑ እንታይ ኢኻ ትብል ማለት እዩ? ኣክንዲ ብስሚላህ ትብል ጠይብ ብስሚላሂ ኣወሊሂ ወኣኺሪሂ፣ ብስሚላህ ኣብቲ ናይ መጀመርታ ዝነበረን ከምኡ ድማ እቲ ናይ መጨረስታ ዘሎ ኢልካ ድማ ኢንሻላህ ተዓላ ተብላ ማለት እዩ፣ ትእርማ። ባረከላሁ ፊክ ኣቡ ሓኒፋ። ካልኣይቲ እውን ኣላ፣ እንታይ ይብል ኣሎ? ናይ ሓራስ ጉዳይ ይዛረብ ኣሎ። ሓራስ ኣብ 40 ከይመልአት ሳይትወፅእ ኢና ዝበሃል ነገራት ኣሎ። ስለዚ ኣብ 12 ተወፂኣኻ እንታይ ፀገም ኣለዎ ማለት እዩ? ንደገ እዩ ዝብል ዘሎ ግን እቲ ሕቶ ማለት እዩ። ንደገ ምውፃእ ገለ ሓራስ ቅድሚ 40 ኣይትወፅእን እያ ገለ ዝበሃል ነገራት ኣሎ እሞ እቲ ሓራስ ዝበሃል ሲ ኣብ ኢስላም እንታይ እዩ እቲ ናታ ኣብ ዝኾነ ትወፅእ ድያ? እንታይ እዩ ዝኽልክላ ዘሎ? ወይ ከዓ ምስኣ እውን ምስቲ ናይ ሓራስ ጉዳይ እውን ፀርያ ትበሃለሉ ከ መዓስ እዩ? ገለ ክልቲኤን እንሻላ። ባረከላሁ ፊክ። ንሕና ነዴታትና እንድሕር ሓቲትናየን ኣነ ኣደምሶን ያኒ እሳተን ስብሓንላህ እቲ ናብራ ምስ ኣቦ ሓጎታትና ገለመታት ዝነበረ ከቢድ እዩ ነይሩ። ጠይብ ከምዚ ናይ ሕጂ ዘለና ኣይኮነን። እቲ ሰብኣይ ስብሓንላህ ያኒ እንተ ደኣ ሓረስታይ እንድሕር ኮይኑ ጠይብ እታ ስድራ ቤት ኩላ ብምሉኣ ኣብቲ ግራት ትውዕል ነው። እታ ሰበይቲ ደቁ እንድሕራ ደቁ እኹላት እንድሕር ኮይኖም ገለ ሕጂ ገሊአን ካብተን ዓበይታትና ማለት እየን እንድሕር ካይከድና ንሕና ኻላስ ንሳ ነፍሲ ጾር ኮይና ኣብቲ ናይ መጨረስታ ገለመታት ኣብ ገዛ ኮፍ ኣይትብልን እያ። ጠይብ ተገዲዳ ምስቲ ናይቲ ሕብረተሰብ ዘሎ ናይቲ ኩነታት ዘሎ ትወፍር ማለት እዩ ናብ እንታይ ዝበሃል ናብ ግራታ ገለ ኣብቲ ግራት እንተረኺባ ዝሕግዛ ኣደምሶን ጠይብ ኻላስ እንዳሓረሰ እንዳበለት እንከላ ወላ እቲ መፂኡ እቲ ናይ እንታይ ዝበሃል ማለት እዩ እቲ ቃንዛ ናይ እንታይ ዝበሃል ኣብ ሓደ ሸነኽ ተኸዊላ እንተረኺባ ካብተን መሓዙታ ወይ ኣብቲ ቀረባ ዘለዋ ጎረባብቲ ናይቲ ኣብቲ ግራት ዘለዋ ገለመታት መፂአን ሕግዛ ከሕርሳኣ ማለት እዩ። ኣይከኣለትን ባዕላ ሪኣላ። ክንዲ ምንታይ ነይረን እዚኣተን ኣደምሶን ሙምክን 15 ጓል 16 ጓል 18 18 ገለመታት ትኸውን ሊኣኖ ቀልጢፈን እየን ዝምርዓዋ ነይረን እተን ያኒ ኣባሓጎታትናን ዓባይናትናን። እታ ጓል 16 ወዳ ጓል 18 ወሊዳ ኦኬ ሪኣ ሃላ ሃላስ እቲ ማማይ ኣጥቢባቶ ገለመታት ኣፀግዕ ኣቢላቶ ሃላስ ትቕፅሎ እቲ ወፍሪ ናታ እቲ ስራሕ ናታ ያኒ። ሙሽ ወላሂ ድሕሪ 12 መዓልቲ ድሕሪ ክልተ ቀነ ወፅያ ሳ ወፅያ ኣላ ሽዑ ወፅያ ኣላ ኣብ ደገ ከላ ሓንቲ ሓሪሳ። ጠይብ የለን እዚ እንታይ ዝበሃል ይብልና ንዓና ን40 መዓልቲ ዝኸውን ኣይትወፅእን እያ ገለመታ ዳሕራይ ኣብቲ ናይ መጨረስታ ድሕሪ 40 መዓልቲ ክትወፅእ ምእንታን ዘሎ እቲ እንታይ ዝበሃል ጢሻዊ ብኡኣ ገለ እዚታት የለን። ድሕሪ ምሕራሳ ድሕሪ ምሕራሳ ነው ድሕሪ 40 መዓልቲ ዝኸውን ኣብ ገዝኣ እንታይ ዝበሃል ተብል ጠይብ ድሕሪኡ ክትወፅእ እንድሕር ኮይና ቅድሚ ውፅኣ ዘሎ ጥቁስ ዘሎ ያኒ ነገራት ክግበር እዚታት ኩሉ ናይ ባህሊ ዳ ኣሎ እምበረይ ምስቲ ናይ ዲን ዝተሓሓዞ ነገራት የብሉን። ስለዚ ጓል ኣንስተይቲ ስኒ ግዜ የብላን ማለት እዩ። ኣብ ዝኾነ ወላ ፅባሕ ሓሪሳ ፅባሕ ትወፅእ፣ ሎም መዓልቲ ሓሪሳ ፅባሕ ክትወፅእ ትኽእል እያ። እዋ ኣብቲ ናይ ፅሬት ከኒ ኣብ ናይ ፅሬት ከ ንኣብነት ሕጂ ምስ ሰብኣያ ትራኸበሉ ኣብ ፅሬቱ ኣደምሶን ገሊአን ኣለዋ እኮ ድሕሪ ክልተ ቀነ ኸላስ ጠጠው ኣቢልቲ ያኒ ደም ናይ እንታይ ዝበሃል ዘሎ ናይ ኒፋስ። ናይ ኒፋስ። ኦኬ፣ ኸላስ ጠጠው ይብል። ገሊአን ኣለዋ ይሓልፍ፣ ካብ 40 መዓልቲ ዝያዳ ሓልፍ። ፈቲ ሸርዓን ሸርዒ ን40 መዓልቲ ዝኸውን፣ ጠይብ፣ ቅድም ቀዳድም ሰብኣይ ኣይቀርባን እዩ። ሊኣኑ እንድሕር ቀጻሊ እንድሕር ኮይኑ ማለት እዩ፣ ኣደምሶን ከምኡ ኢሉ እንድሕር ኣሎ ኮይኑ፣ ከምኡ ድማ ካብ ሰላትን ካብ ጾምን እዚኣ ናጻ እያ ዘላ ማለት እዩ። ኣብዚ እዋን እዚ ካብ 40 መዓልቲ ሓሊፉ ኸላስ፣ ያኒ ነፍሳ ተሓጺባ፣ ጠይብ፣ ያኒ ነቲ ጽፈትን ጽርየትን ዘሎ እንዳማልአት ውዱእ ገይራ ትሰግድ እያ። ያኒ ኣደምሶ ወላ እቲ ደም ጠጠው ኣይበለን ካብ ሕጂ ንንየው እዚ ኣብ ካልእ ሕኩም ኣቱ ማለት ን40 መዓልቲ ዝኸውን ኖርማል እዚ፣ ያኒ ቀጺሉ ክሳብ 40 መዓልቲ ክበጽሕ ዝኽእል ስለ ዝኾነ ን40 መዓልቲ ዝኸውን ናጻ እያ ንሳ ካብ ጾምን ካብ ሰላትን። ከምኡ ድማ ጠይብ ሰብኣያ ንኸይራኸበላ እኑ እዚ ሓደ ካብቲ ዝኽልክሎ ምኽንያታት። ኣብ ክልተ ቅነ ንሳ ጸርያ ኸላስ ሰላታ ትኣቱ። ጠይብ ምስ ሰብኣያት ያኒ ትብሎ ማለት ትቕጽሎ እቲ ናይ ህይወታ ዘሎ እቲ ናይ መዓልታዊ ናብራ። ጠይብ ኸላስ ክራኸባ ንሱ ወላ ሓንቲ ጽግም ነገር የለን። ናይ ግድን ኣይኮነን 40 መዓልቲ እንተ ደኣ ወላ እንድሕር ደኣ ጸርያ ኣቢላ ገለሲ ወላ እንድሕር ደኣ ተቋሪጹ እቲ ደም። ጠይብ ላ ቀጺላ ን40 መዓልቲ ካብ ሰላት ክትጥጦ ክትብል ኣለዋ። ኣይትጸውምን እያ ገለመታት ዝበሃል የለን። ጠጠው ኢሉ እቲ ደም ነቒጹ። ስለዚ ከምዚ ውሱን መዓልትታት የብሉን። ድሕር ደኣ ኣብ ጸረየቶ ጸርያ ኣላ ማለት እዩ። ወላ ኣብ 2 ወላ ኣብ 10 መዓልቲ ማለት እዩ። ከም ሸኽ ዝብለና ዘሎ እንደገና ናይቲ ናይ 40 መዓልቲ ገለ ዝበሃል ጓል ኣንስተይቲ ክትወጽእ የብላና ካብ ገዛ ገለ እዚ ባህላዊ እምበር ዲናዊ ኣይኮነን፣ ካብ ዲንና ኣይኮነን። ከም ጉልበታ ማለት እዩ። ድሕር ደኣ ዝኽልክል ነገራት የብላን ማለት እዩ። ባረከላ ፊክ ሸኽ ኣቡ ሓኒፋ። ጀዛከላ ኸይረን። እታ ግዜ ተወዲኣ ኣላ። እንሻኣላ ዝመጽእ ዘሎ እውን ነታ ናይ ዒላጅ ትብል ዘላ ብፍላይ ድማ ኣብቲ ናይ ሓዳር ተመሊስና እውን ካልእ ምስኡ ተተሓዘ ነገር ክህሉ ዘሎ ነገራት ክንርኢ ኢና እንሻኣላ ንዝመጽእ ዘሎ። ባረከላ ፊክ። ሽኩረን ጀዛከላ ኸይረን። ከምኡ ክቡራት ተኸታተልቲ ነዚ ናይ ሎም መዓልቲ ትከታተሉና ዘለኹም እንሻኣላ ዝመጽእ ዘሎ ሰሙን ኣብዛ ሰዓት እዚኣ ማለት እዩ ሰዓት 2 ሰሉስ ሒዝናልኩም ቀሪብና። ዝኾነ ዓይነት ሕቶ ተለኩም ብዋትስኣፕ፣ ብሶሻል ሚድያ ዘለና ብኩሉ ወገን ክትልእኩ ትኽእሉ ኢኹም። ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።